ولد زانتا ودرزا دراسي قويتوم قيلة ترختي موسى قرماتيونن راهل عقباين أوها هاد دمسي يوناس مقنن أغربتي إيري زارا إنترتينمنت أنكو باراديزو يدس بلني بمبال نت أب يمانا يقولنا كوفيلو زنبرا ودرزان فش خلات أمتتو ودرزانن كرارانجن باتز سمعو وسم بيدوم نحد حدوم تتأمامتو ودرزان قدم ملسمها بخا عاد سارون قديما أوه نعيون موتي حدارم زخون طب غزار خبلو ميلو حدرايلون نديو بلت آدمون كم قوالا في الشخشخنا بلت دحان ساروني نس خبز مرسكي يخون مس بلا ودرزان كا كرارات تقبلا بيلو هو أنا سبا أبا شاول من مرس كلكم بلا أوه أنت يا أبا شاول تا أسمرا بقف في حس نابا أبا شاول أنت يكون كاتانا قاودي بلا تو أد سارون قز أسرا بلا نو ماما آدم أنا كو أبتز بلت أجازة وتسمر خنوري ليمبر بخال أيكونكون بلا كرارا في الشخيلو لب ولد زانتا ودرزان مبل 250 شمون تنكفال أبا شاول دامو بمنتايو زبالة أخوينو بمبال تقري محتتتو بمحبراوي هيوت بيت سمهرت محبراوي نابراكو أبا شاول يزلو بلعكا زي ودا نحبار ما أدي محبراوي هو زحفة سعودي سبت سرح ماشن ما كلبوتا نقدي لهم زدار فلاكو كابارو تبقيسو ما يكونوا ماما أدي معري اتخلاتنا إرشاوين النحبنا اللون النخور علون كبر بهلناكو أبا شاولي وتروزن تبارق أبو زلو فغرن سنيتن متحققازن حاليوتن علالن صوتان سحاقن بهتانكو أمولا أسمرا يلا ماما أدي معري بلا كرارا عتبلو دو حراي دحان صبو امو دحان اتمرجان ماتيوسن سارونن نقدفلهم بعلاتهم أبدس زبالهم غزاوتي مرتو بلت أديام نافت أول بنا أوريدا فناجلات معرار زنبرت مقدلاويت إنات أمتت نسودا بعلاتهم دس زبالهم يمرتو بمبال نسارونن ودرزانن تأمتهم كرارا أبتاسو يبالو نقان تير أزحيلكا بلتهم أديام شعو نخرارا كابتا أبتت أولا زنبرت أرمز ويسكا العلا نابر شكو إن قدحت نسيت لنا ماما آدم يغني اللي إلو برشكو العلا كرارا جرس بلو نحاقوس إلا سارون برشكو أمسل علتكا بزيكا مقدلاويت كلاتهم ببرشكو مال عيلهم نتعنا يقبرلنا بمبال أقاج أوو مستس نتعنا خقبرلكم بشم يسوس بلتهم اثابون تفلح اللوم زنبرت مقدلاوي زد تبالت قرزو في الشخلاء يقبرلنا نحاقوس نديو كم يزي قبرلنا بقى بيسوس كتب لي موالك خابت أطعمو تحرم كتنابر لهم ويقول إذا ترئيوا زلهم أبا يقول جوابا حقين دي جوابا دي خبينتا
በለታ አድያም እናስሐቀት ኣነ ጀሆባይ ኮንኩ ጴንጤ ኮንኩ ማዓረይ መግደላዊት የዝብሃል ሳዕቢት ክርስቶስ የዘመሕዋተይ በለት ናብ በዓል ወዲ ረዛን እናጠመተት ህዋ እሞ እንታ ኾንክ ዳ ዘይተመርዓኺ ክትምርዓው ኣይፍቀደልኩምን እዩ በላ ኩራራ ሽዑ ቅልጥፍ ኢሉ ይፍቀደና እምበር ከመይ ዘይፍቀደና ዳ ኣድያም ሓፍተይ ስቕኢላ ትላገፅያ ዘላ በለቶ ዘይኩልና ንሓደ ኣምላኺና ንኣምን እቲ መገድን ኣገባብን ጥራይ እኮ ዝፈላለ እምበር ኣስላም ካቶሊክ ተዋህዶ ከኒሻ ጴንጤ ጀሆባ ወዘተ ኩላትና ንሓደ ኣምላኺና ንኣምን ስለዚ ዝፍልል የብሉን በለ ወዲ ረዛን ብግድኡ እዋ እቲ ገባብን ኣካይዳን እንዲሞ ዘይራኸብ ኮይኑ እዚኣ ትርእይዎ ኣለኹም እቲ ንዓይ ዝኸውን ሰብኣይ ኣምላኻ የርአየንን እናበለት እያ ከይተመርዓወት ብጓላ ትዓርግ ዘላ መዓስ ይፈጣሪ ሰብኣይ ከማፀላ ግን እንድዒ ዋይ ንዓና ቦታትና እዮም ኣሕፂኦም ኣመሪዖምና በዓል መግደላዊት ከዓ ኣምላኻ ሓፂኾ መርዕወን እየን ዝፅበያ ዘለዋ ወይ ጉድ በለት ኣድያም ከናፍራ እናጎማፀፀት እቲ ንዓኻ ዝኸውን እኮ ንሱ እዩ ዝሓርየልካ ኣድያም ሓፍተይ በለታ መግደላዊት ነታ ካብ ቤርሙዝ ዘውረደታ ጀበና ኣልዒላ ቡና ብፈናጅል እናቐድሐት ዋይ አንቱም ኣምላኽ መማፃይ እንተኾይኑ ዶ እሞ እንታይ ኮይኑ ዶንጊ ክጓለይ ተላገፀት ኣድያም ዋ ድሓን ከምዛ ናይ ሳሮን ሓፍተይ ንዓይ እውን ሓደ መዓልቲ ናይ ልበይ ይፈጥረለይ ይኸውን መን ይፈልጥ ኣድያም ሓፍተይ ምስ በለታ ኸኣ ኣምላኽ መጻምድቲ ከም ዝፈጥረልካ ኣሚና ሰኸኽ በለት ኣድያም ኩራራን ወዲ ረዛንን ኣብ እንዳ ኣድያም በሊዖምን ሰትዮምን ትጽውት ምስ ወዓሉ ኣማሲኡ የቐኔልና በላ ክንከይድ የቐኔልና ማማ ኣድያም ማዓረይ ኢሎም ተበገሱ ኣውታማቲ ሓወይ ምሳኻዶ ክኸይድ በለቶ ናብኡ ተጸጊዓ እታ ሕሲሲ ክትብሎ ዘምሰየት ሳሮን ኖ ሳሮነይ ኣብ ዝሓፀረ ግዜ ክምለስ እንዴ ሎሚ ግን ቆፀራ ስለ ዘላትና ይጥዕመነኒ በላ ወዲ ረዛን ቅልጥፍ ኢሉ መዓሲኻ ሞ ክትምለስ ኣውታማቲ በቃ ኣብ ሳልሲ እስከ መሓል ኣዕፅምቲ ሃንዛው ጋኣኒ እዊ ኣውታማቲ ትላገፅ በጃኻ ናይ ብልበይ እኮ ዝሓተካ ዘለኹ ትፈልጥ ዲኻ 2 ዓመት ሙሉእ ባእኻ ክሓስብን ትምለሰሉ መዓልትታትን ክፅበ ከም ዘይደቀስኩ ናብ ሱዳን መስገሪ ዝኸውን ገንዘብ መሰደድ ኩልካ በቃ ሽዑ ንባባ ማቲየ ናብ ሱዳን ከይድዩ ኣነ እውን ናብኡ ክኸይድ ስለዚ ባባይ ቀልጢፍካ ዘስክረኒ ሰብ ረኸበለይ ለዮስ ጽንሕ በሊ ንቕድማ ናበይ ከም ዘሎ ኸረጋግጽ ድሓር ክትከዲኽ ስለ ዝበለኒ ንሱ ኸሳዕ ንዓኻ ዝረኸበካ እኳ ይፅበ ነይረ በለቶ ተሳይ ፀጎሚ ወደ ንስኻ ኸኣ ገንዘብ ሰዲድ ክለይኺ ተገሪሙ ሓተታ ወዲ ረዛን ኢሂ ይሰደልካዎ ከመይ ዘይሰደልካ ደኣ ስደድለይ እናበልካኒ ማትየ ወኣነ ደኣ እሞ ብየ ረኺበክ ገንዘብ ስደድለይ ለኪ እዋ ኣታማተይ ደብዳቤ ከምዚ ፀሓፍካለይ ረሲዕካዮ ዲኻ እሞ መልእኽተይ ኣይበፅሓካን ማለት ድዩ ማትየ በለቶ ተገሪማ أبي ألو تدبدب بلا ودرزان شعو جازو إسراب بيلو أي ناي دبدب اتخبسا وزمت سكي أها أمدك أسيه يالو نعناي كريكا بلتو سارون قلت فلا وحرا يمسيو نو نعناي مسين براتا ماتيه إلا بإيدو الناس حبت نعمدك أسيا حيزاتو أتوت سارون كابتا أبس أقامي وغن عراتا زنبرة تسحب أو تسيا دما إتا بسماتي وسبها لبي كابسا وازمت أتا دبدبي حبتو
ወዲ ረዛን ካብ ሰታሪት አውፅዩ ክነባ ምስ ጀመረ ኸኣ ሳሮን ኣብ መንኩቡ ተንጠልጢላ ሓቆፈቶ። እዚ ናተይ ደብዳቤ ይኮነናት ሳሮን በላ ወዲ ረዛን ክሳዱ ጠውዩ እናጠመተ። እዋ ናይ መን ደኣ ሰንበደት ሳሮን እንድዒ ንኻልኦት ውን ከምኡ ስለ ዝገበረን እዚ ደብዳቤ ክማለዮ እሞ መንክም ሰደዶ ኸጻርየ ብምባል ነታ ሰታሪት ናብ ጅቡ ኣእተዋ ወዲ ረዛን። ካልእ ከ ናብ መን ሰዲዱ ድዩ ማትየ? ሓተተት ሳሮን ናብ ገዛና ውን ተመሳሳሊ ደብዳቤ ሰዲዱ እዩ። እዊ ኣታ ማተይ መን ደኣሉ ከምዚ ፀይቂ ስራሕ ዝሰርሕ ኢላ መልሱ ከይተጸበየት ክትስዕሞ ጀመረት ሳሮን። ወዲ ረዛን ውን ሓቂፉ ክስዕማ ምስ ጀመረ ኸኣ ሳሮን ሓቂፋቶ ኣብ ዓራት ቀዲማ ረፈጥ በለት። እዊ ኖ ሳሮን ሓብተይ ዋ ኩራር ዓርኮ ይኮደው ኢሉ ይጽበየኒ ዘሎ ብምባል ካብ ዓራት ክትንስእ ፈተነ ወዲ ረዛን። ኖ ማትየ ፕሊስ ጽናሕ ብምባል ስሒባ ደጊማ ከንፈሩ ነኸሰቶ ሳሮን። ዋ ኣት ሳሮን ሓፍተይ ኣብዛ ሓፀረ ግዜ ክምለስ የምሽብለይ ከለኹ ሕጂ ሰብ ደው ኢሉና ተጸበየና እስከመይ ጌርና ክንዕለለል ኢኻ ብምባል ፈንፂግዋ ተንስአ ወዲ ረዛን። እዊ ሶሪ ማተይ ናፊቐካ ኮይነ እንዳኣለይ ሕራይ በላይ ትኾሪ ብምባል ተንስኣ ሓቁፈቶ። ኣይኮረኾን እኮ ሳሮነይ እኹል ግዜ ክህልወና እሞ ቀሲና ክንዕለለል እኮ ብምባል ሕቑፋ ኣቢሉ ምስ ሰዕማ ቅልጡፍ ግብረ መልሲ ስለ ዝሃበቶ ደጊማ ኣብ ዓራት ከይተውድቆ ገዲፍዋ ቀልጢፉ ካብ መደቀስያ ወፀ። ኣታ ማትየ ኣይትዶንጌኒ ኻበል ቀልጢፍካ ተመለሰኒ በጃኻ እናበለት ከዓ ደድሕሪኡ ሰዓበት ሳሮን። ኖ ኣይዱንግኔ ብሓቂ ኣብ ዝመጽእ ዘሎ ቀዳሚ ሰንበት ክመጽእ ሽዑ ብሓደ ዲስኮ ክነኣቲና ኾይዞ ኣጆ ኽበሊ እታ ጓል ማማ ማሕዛኽ ኣላ ዶ ከመይ ኣላኸ በላ ወዲ ረዛን እናሰሓቐ። እወላ ነጋፈትይዋ እንዲ እሞ ንቐዳም ምሳና ከተምስዶ ክቆጥራ በለቶ ሳሮን ውን ፍሽኽ ኢላ ድሓን ናብ ቅድም ንኹራራ ዓርከይ ክሓቶ እሞ መልሲ ኸኣ ቴሌፎን ደው ኢለ ክነግረክ ብምባል ሕቑፋ ኣቢሉ ስዒምዋ ደድሕርቲ ቀዲምዎ ዝወፀ ኹራራ ወፀ ወዲ ረዛን። ኩራራን ወዲ ረዛንን ዝርከቦም ኣባላት ቀዳማይ ዙር ሃገራዊ ኣገልግሎት ብ29 ታሕሳስ 1995 ዓመተ ምህረት ኣብ ሳዋ ተመሪቖምን ናይ ሓደ ዓመት ኣገልግሎቶምን ወዲኦምን ነናብ ቤቶም ምስ ተመልሱ ካልኣይ ዙርያ ሃገራዊ ኣገልግሎት ውን ረቡዕ 12 ጥሪ 1995 ዓመተ ምህረት 22,000 ዝኾኑ መንእስያት ካብ መላእ ኤርትራ ናብ ሳዋ ተበገሱ። እዚ ከምኡ ኢሉ በብዓመቱ እናቐጸለ ከሎ ኸኣ ቁጠባዊ ሕውየት ኤርትራ ማዕሪኡ ጽቡቕ ክስጉም ጀመረ። ኣብ 1997 ዓመተ ምህረት ድማ ሃገራዊ እቶት ኤርትራ ኣዝዩ ሓፊሉ 700ዊት ዕቤት ከም ዘርአየ ተሓበረ። በዚ መሰረት ከዓ ሽቕለት ኣልቦነትን ዋጋታት ሓለኽቲ ነገራትን ውን ካብቲ ዝጸንሖ ብዝሕን ክብርን ኣዝዩ ጎዲሉ ንታሕቲ ለጠቕበለ። ኣብቲ እዋን ብውድብ ሕብራት ሃገራት ዝተዋህበ መጠን ዕቤት ሃገራት ቀርኒ ኣፍሪቃ ውን ካብ ናይ ኤርትራ ኣዝዩ ዝተሓተ ማለት 2.5 ምዃኑ ተገልጸ። ብሸሞንተ ሕዳር 1997 ዓመተ ምህረት ድማ ሃገራዊ ባጤራ ኤርትራ ናቕፋ ነቲ ብቕድሚኡ ኣብ ኤርትራ ዝስርሓሉ ዝነበረ ኣብ 15 ለካቲት 1906 ዓመተ ምህረት ስሙ ካብ ታላሪ
ናብር ዝተቀየረ ናይ ኢትዮጵያ ባጤራ ተኪዩ ኣብ ኣገልግሎት ወዓለ ሽዑ ሸርፊ $1 ኣሜሪካ 7.20 ሳንቲምን ነበረ ኤርትራ ሃገርና ብዘይካቲ ብስትራቴጂካዊ ኣቀማምጣን ማለት ካብቶም ኣብ ዓለም ዘለው 13 ኣዝዮም ኣገደስቲ ናይ መተሓላለፊ ቦታታት ብምዃናን ሃብቲ ባሕራን ልዕሊ 122 ኪሎሜትር ዝንውሓቱ ገማጉሙን ከምኡውን ዝተፈላለዩ ንጥረ ነገራት ማዕድናትን ኣዋርቕን እትውንን ሃብታም ሃገር ምዃና ጥራይ ዘይኮነስ እቲ ንስራሕ ዝተፈጥረ ኣዝዩ ጻዕራም ህዝባውን ዕቑር ሃብታም ምዃኑ ተገልጸ ነዚ ብምርዳእ ከዓ ዳይሬክተር ኣህጉራዊ ማዕከን ገንዘብ ናይቲ እዋን ዝነበረ ሚስተር ጆስ ፔድሮ ሞራሌስ ኤርትራ ኩሉ ነቲ ንቕልጡፍ ምዕባለ ከረጋግጽ ዝኽእል ንጥፈታት እተካይድ ዘላ ስርቅን ምጥፍፋእን ዘይብላ ብተሓታትነትን ብግሉጽነትን እትሰርሕ ተስፋ ዘለዋ ኣብነታዊት ሃገር ኢሉ መጎሳ ዓይነት ባጤራ ናቕፋኻ እቲ ናይ 1 ሳንቲም 5 ሳንቲም 10 ሳንቲም 25 ሳንቲም 50 ሳንቲም ካብ ኮፐርን ኒከልን ዝተባሃሉ ቀመማት ዝተሰርሐ ክኸውን ከሎ እቲ ናይ 1 ናቕፋ 5 ናቕፋ 10 ናቕፋ 20 ናቕፋ 50 ናቕፋ 1000 ናቕፋ ወረቐት ድማ ካብ ጡጥ ዝተሰርሐ ሓደ ዓይነት ዝሕብሩ ባጤራ እዩ ሰደድ ጨውን ካልእ ምህርቲ ባሕርናን ከምኡውን ዝተፈላለዩ ሃገራዊ እቶታትን ጽቡቕ ናይ ወፃኢ ዕዳጋ ስለ ዝረኸቡ ከዓ ባጤራ ናቕፋ ብዘይ ጸገም ሓይሉ ዓቂቡ ክጓዓዝ ጀመረ ውፅኢት ናይ ዝዕብየት ከዓ እተን ቅድሚ 1991 ዓመተ ምህረት ኣብ መላእ ሃገር ዝነበራ 45 ዝኾና ትካላት ጥዕና ኣብ 1998 ዓመተ ምህረት ናብ 155 ክበላ በዚ መሰረት ከዓ ህዝቢ ኤርትራ ካብ ዝነበረሉ ቦታ ንሕክምና ኢሉ ልዕሊ 10 ኪሎሜትር መታን ከይጓዓዝ ኣብ ከባቢኡ ክሊኒክ ተሰርሐሉ ኣብ መዳይ ሕርሻውን ኤርትራ ኣብ ቀውዒ ናይ 1995 ዓመተ ምህረት 450,000 ቶን ምህርቲ ብምእታው ብምግቢ ነፍሳ ከምትኽእል 100% ኣረጋገጸት ከምኡውን ውፅኢት ናይቲ ብ10 ለካቲት 1995 ዓመተ ምህረት ኣብ ወፃኢ ሃገራት ዝነብሩ ኤርትራውያን ካብ ዝተጸረየ ዓመታዊ እቶቶም 200 ግብሪ ንልምዓት ሃገሮም ንክኸፍሉ ብዝወፃ ኣዋጅ ዝተረኽበ እቶት ንኤርትራ ገዚፍ ናይ ወፃኢ ሸርፊ ሸፈነላ ህዝቢ ኤርትራ በዚ ሓደ ወገን ብቁጠባ ጽቡቕ እናሰጎመን ብኺናት ዝዓነወት ሃገር እጀጉ ሰብሲቡ እናሃነጸን ከሎ በቲ ካልእ ወገን ከዓ ሃገራዊ ቅዋም ተነዲፉን ተጻፊፉን ብህዝቢ ምስተዘተየሉን ሃገራዊ ባይቶ ኤርትራ ኣብ መወዳእታ ኣብቲ ዕለት ብ3 ሐምለ 1997 ዓመተ ምህረት ዘካየዶ ታሽዓይ ስሩዕ ኣኼቡ ዓንቀጽ ብዓንቀጽ ተኻቲዑን ዘትዩን ኣጽደቆ ኤርትራ በዚ መገድዚ ብዓወት እናገስገሰት ከላ ግን ብዕለት 13 ግንቦት 1998 ዓመተ ምህረት መንግስቲ ኢትዮጵያ በቀዳማይ ሚኒስትሩ ኣቢሉ ብሰበብ ዶብ ሃንደበታዊ ኩናት ኣብ ልዕሊ ኤርትራን ህዝባን ኣወጀ እዚ ሃንደበታዊ ናይ ኩናት ኣዋጅ ንኹሉ ኤርትራዊ እንኮላይ ነመብዛሕቶም ኣባላት ባይቶን መንግስትን ኤርትራ ከይተረፈ ኣሰንበደ ከምኡውን ልብ ኩሉ ኤርትራዊ ኣሸበረ ነታ ብኸቢድ መስዋዕቲ ዝረኸበ ሃገሩ ካብ ዝኾነ ይኹን ሓደጋ ንምክልኻል ከዓ ነፍሲ ወከፍ ኤርትራዊ ዜጋ ክተት ከይተባለ ብቕጽበት ናብ መሳርዕ ህዝባዊ ሰራዊት ተጓየየ ኣብ ወፃኢ ሃገራት ዝነብሩ ኤርትራውያን ውን ንስንቅን ዕጥቅን ሰራዊቶም ዝውዕል ብኣሽሓት ዝግመት ገንዘብ ከዋፁ ጀመሩ እዚ ናይ ኩናት ኣዋጅ እዚ ነቲ እዋናዊ ሓበሬታ ካብ መንግስቱ ምርካብ መሰሉን ግቡእን ምዃኑ ዘይፈልጥ ምስኪን ህዝቢ ኤርትራዩ ሃንደበት ነይሩ እምበር ሓበሬታ ማሃብ ባህልና ኣይኮነን
ዝብል ግዚያዊ መንግስቲ ኤርትራስ ነቲ ግጭት ካብ ዝጅምር ድሮ ሓደ ዓመት ኣውፂሩ ስለ ዝነበረ ሓድሽን ሃንደበትን ኣይነበረን። ኩራራን ወዲ ረዛንን እውን ከም ሰቦም ብዛዕባ እቲ ሃንደበታዊ ናይ ኩናት ኣዋጅ ስለ ዝተሻቐሉን ስለ ዝተጨነቑን ኩነታት ሃገሮም ዝሕብሮም ሰብ ኣብ ምንዳይ ሃሰውሰው በሉ። ባእታታ ኾንኩም ኢኹም ዓበድ ቤት ትብሉ ዘለኹም ኣታ ናይ ሃገር ጉዳይ መንግስቲ ኣለዎ እንዶ ዋናኻትኩም እንታይ ምልከተኩም ኢሎም እቲ ሃገር ንመንግስቲ እምበር ንኻልእ ከም ዘይትምልከቶ ኣምሲሎም ዝሓተትዎም ሰባት ምስ ተዛረብዎም ሻቐሎቶም መሊሱ ሰማይ ዓረገ። ኣታ ወዲ ረዛን ዓርከይ ናብ ኣብዛ ደቐ እዚኣ ኸድና ገለ ሓበሬታት ተለዎ ዘይንሓቶ እምበር እዚኣቶምሲ ንገዛእ ርእሶም እውን ምንም ዝፈልጥዎ ነገር የብሎምን በሎ ኩራራ ንወዲ ረዛን። ዶክተር ቃስም ዳእሞ ብምንታይ ክፈልጥ ኣታ ንሱ ሃገራዊ ቀዋም ንምንዳፍ ምስ መንግስቲ ኤርትራ ቀርበ ስለ ዘለዎስ ገለ ሰበ ስልጣናት መንግስቲ ሕሹኽ ኢሎም መኾን እዮም እንታይ ይፍለጥ በኣታ ንኸድ ንሕተቶ በሎ ኩራራ ዕትብ ኢሉ እምባ ከምኡ ሓሺልካ ኮይስሞ ንኺድ ምስ በሎ ወዲ ረዛን ከዓ ተተሓሒዞም ናብ ኣኽርያ ኸዱ። ኩራራን ወዲ ረዛንን ናብ ካንሸሎ እንዳ ዶክተር ቃስም ከቢረ እቱ ምስ በሉ ከዓ ኣብዛ ደቕ እዚኣ ከም ቀደሙ ኮፍ ኢሉ መጽሓፍ ከንብብ ጸንሖም። ሰላም ዶክተር ከመይ ውዒልካ? ሰላም ዶክተር ከመይ ውዒልካ? ምስ በልዎ ከዓ ነታ ኣብታ ተራራ ፍንጭኡ ሰቒልዋ ዝነበረ መነጽሩ ኣውሪዱ ትኩር ኢሉ ጠመቶም እሞ እምቧዕ ኣቱማናብስ ቤንዳ ጸኒሕኩም ንዑተው በሉ በሎም ካብ መንበሩ ተንሲኡ። መርሓባ ዶክተር ከመይ ቀኒኻ? በዚ ምህራም ጨራ ጸኒሕናስ ንእግረ መገድና ሰላም ክንብለካ ኢና ተኣሊና በሎ ኩራራ ንወዲ ረዛን ቀዲሙ። ወዲ ረዛን ዘረባ ኩራራ ገሪምዎ ፍሽኽ ኢሉ ትንበለ። ኣብዛ ደቐ እዚኣ ነታ ክነባ ዝጸንሐ መጽሓፍ ኣብታ ኮፍ ኢልዋ ዝነበረ መንበር ኣቐሚጡ እምባዕ እተው በሉ ገዛ ብምባል መሪሕዎም ናብ ውሽጢ ገዛ ኣተወሞ። ጅምዓ ኣቐድማ ኣቢላ ወፅያ ኣላ ግን ቀልጢፋ ክትመጽያ ንበሩ በሎም። ሕራ ዶክተር ጠዋሊ ዶተረ ኢሎም ኩራራን ወዲ ረዛንን ተማዓራሪዮም ኮፍ በሉ። እሞ ኸመይ ኣለኹም እንታይ ዳ ሃገር ካብ ሃንደበታዊ ወራሪ ኢትዮጵያ ከተድሕንዋ ኣይተሰለፍኩም እንዲኹም በሎም። ኣብዛ ደቐ እዚኣ ሽዑ ፍሽኽ ኢሉ ብሓውሲ ዋዛ ፍሽኽ ምባሉን በታ ኣዋጅ ኩናት ምውዛዩን ገሪምዎም ንሓድሕዶም ተጠማመቱ። ኣይከድናን ዶተረ ኣብቲ ምምሕዳር ከድና ሓቲትና ነርና ግን ዝኾነ ይኹን መምርሒ ካብ መንግስቲ መጸናን ክሳዕ ዝኾነ ሓበሬታ ረኺብና ንሕብረኩም ኣብ ገዛኹም ጽንሒሎምናስ ተመሊስና። ኦ ዶተረ ዝኾነ ይኹን ኣካል ብዛዕባ እዚ ጉዳይ ሓበሬታ ዝህብ ኣካል የለን። ከመይ እዚ ነገር ዶተረ? እዛ ተወሪራ ትበሃል ዘላ ባድመ ትበሃል ቦታ ኸ ኣብያ ትርከብ በልዎ። ሓቃኻትኩም ኢኹም ንጹር ሓበሬታ የለን። ዳሓር መንግስቲ ኢትዮጵያ ዝግዕር ዘሎ እምበር ግዚያዊ መንግስቲ ኤርትራስ ነቲ ነገር ካብ ዓቕሙ ንላዕሊ ንዘይምትዕባይሉ ትሚሉ እዩ ዘሎ በሎም። እዋ እሞታ ተወሪራ ትበሃል ዘላ ባድመ ኸ ናይ መን ድያ በሎ ወዲ ረዛን። ባድመ በሃል ኣለወ። ባድመ ማለት ብቋንቋ ኹናማ ጎልጎል ማለት እዩ። ባድመኻ ብርግጽ ከም ስማ ጎልጎል እያ። እዛ መበገሱ ኩሉ ሕማቕ ነገር ማለት መቑሰልትን ሞትን ዕንወትን ምምዝባልን ንኽትከውን ተመሪጻ ዘላ ባድመ ግን ናይ ባሕቅር ያንሳ ጠንቅዚ አንጸላሊ ዘሎ ኹናትን ዕንወትን
ብምባል ትኩር ኢሉ ጠመቶም ኣብ ዛደቕ እዚኣ እምባርከስ ናብታ ቀዲሙ ዝተፈጸመ ፍጻመታት ቅድመ ምኻድናሲ በዚ ዳዕረዋይ ክንጅምር ጠንቅ ናይቲ ግርጭት ብረቡዕ 6 ግንቦት 1998 ዓመተ ምህረት ገለ ኣባላት ናይታ ኣብ 1997 ዓመተ ምህረት ንጉዳይ ደቡብ ኤርትራን ኢትዮጵያን ክትከታተል ዝቆመት ሓይሊ ዕማም ዝኾኑ ኣባላት ሓይልታት ምክልኻል ኤርትራ ንዘተኢሎም ናብ ኢትዮጵያ ምስ ሰገሩ ኣብቲ መሰኽበርቲ ጸጥታ ኢትዮጵያ ዝተገብረ ናይ ዕጥቁኹም ኣውርዱ ኣይነውርድን ምልልስ ብሓይልታት ኢትዮጵያ ብጥይ ስለ ዝተቐትሉ ከም ግብረ መልስናቱ ሰራዊት ኤርትራ ዓርብ ንጎ 8 ግንቦት 1998 ዓመተ ምህረት ዝተዋሃደ መጥቃዕቲ ብምውሳድ ነቶም ኣባድመን ከባቢያን ዝነበሩ ምልሻን ፖሊስን ኢትዮጵያ ጸራሪጉ ብምስጓግ ነቲ ቦታ ሙሉ ብሙሉ ተቆጻጸሮ ብድሕሪ ዝስጉምቲ ዝድማዩ እቲ ብናይ ኢትዮጵያ ህዝብታት ወያናይ ዴሞክራሲያዊ ግንባር ማለት ኢህወደግ ዝምራሕ ፓርላማ ኢትዮጵያ ብህጹጽ ተኣኪቡ ብዛዕባ ፍጻመ ድሕሪ ምዝታይ ኣብ ሰሙኑ ማለት ረቡዕ 13 ግንቦት 1998 ዓመተ ምህረት ኣብ ልዕሊ ሰራዊት ኤርትራ ኣድላይ ዝበሎ ስጉምቲ ንኽወስድ ንሓይልታት ምክልኻል ኢትዮጵያ ዝኣዘዘ እዚ አንደበታዊ ኣዋጅ ኩናትካ ንኣኻትኩም ጥራይ ዘይኮነስ ንመላ ህዝቢ ኤርትራን ህዝቢ ኢትዮጵያን ከምኡውን ንህዝቢ ዓለም ኣሰንቢድ እዩ ዘይሰንበደ ኣካል እንተልዩኻ እዚ ብዕለት 29 ግንቦት 1991 ዓመተ ምህረት ዝቆመ ጊዜያዊ መንግስቲ ኤርትራ ጥራዩ ምኽንያቱ እዚ ኣዋጅ ኩናት እዚ ከም ዝመጽእ በቲ ቅድሚኡ ዝነበረ ሓደ ዓመት ዘቑፀረ ምስጢራዊ ርክባት ክልቲኦም መንግስታት ኣንፈቱ ኣቐዲሙ ይፈልጦን ይጽበዮን ስለ ዝነበረ እዚ ብ13 ግንቦት 1998 ዓመተ ምህረት ኣብ ልዕሊ ኤርትራ ኩናት ዝኣወጀ መንግስቲ ኢትዮጵያ እንደገና ንጽባሒቱ 14 ግንቦት 1998 ዓመተ ምህረት ውን ንወደባት ኤርትራ ንዓሰብን ምጽዋዕን ከም ዘይጥቀመለን ኣፍለጠ ብድሕሪ እዚ መግለጺ ዝኻ ካቢነ ጊዜያዊ መንግስቲ ኤርትራ ሽዑ መዓልቲ ተኣኪቡ መንግስቲ ኢትዮጵያ ይውጥቅዕና እምበር ንዕና የጥቃዕናዮን ዝትሕሱ ዝኾነ ይኹን ንጹር ሓበሬታ ዘይብሉ መግለጺ ውፅእ እቲ ብሓይልን ዝተወረረ መሬተይ ብሓይሊ ክመልስ ኢሉ ዝፈከረ መንግስቲ ኢትዮጵያ ግን በዚ ደው ከይበለ ብዕለት 3 ሰነ 1998 ዓመተ ምህረት ቀዳማይ ወራር ዝተሰምየ ብወገን ኣንበሰተ ገለባ ኣብ ልዕሊ ሰራዊት ኤርትራ ምጡር መልክዕ ተፈነወ